حيل أيار تجري بلعلة درونات بالسجنة سقمت وسيدو سرعة بالسجنة عشان متمزاز بليونات يوز كم زلو تجاري سلام داغم بسبب بونفر تستحجز متقعتي بچكان والكملاخ سرعة بالسجنة تفاصيم اللهم أبزريا والديا زنبرة سراويت بالسجنة كم زتدمسسة تحبيرو إسرائيل بسوريا ليبانوس يمن عراق ليبيا زقبرتهم متقعتات بالعلي إرترا كم تدقم تكال سليات هاجر موساد أفليتهم دكتور ربرتين قبر مكايل نابا أمريكا تدب داب كم صحافة قليتهم سراويت تقرأي نعاوي أوبريشن يدالو كم زلو أب كبابي كتما مغالز تفصم دبداب درون ميغن بزملكس حدش سينا وصلام كما زفلت مالي أب كبابي كتما مغال حدش دبداب درون ميغن كما تفصم زفلت كوينو ز دبداب بسرعه ابي احمد ابلع تግራይ ዝፍጽሞ ዘሎ ጆኖሳይድ መቀጸልታ ምዃኑ ድማ ይዝፍለጥ ስለዚ ድማ ህዝብን መንግስትን ትግራይ አብልዕ በልጽግና ዝህቦ መልሲ ከም ዝህሉን ወታደሮን ምዕባለታት ኣብ ሰሞን ብዝለዓለ ደረጃ ከም ዝህሉን ይዝንገረሉ ዘላም ስርዓት በልጽግና ወላኳቲ ከበርተ ጽዋራት ሰራዊት ትግራይን ጥቃት ፈጺመን ተበለት ሓቂ ግን ካለ ምዃኑ ዝሕበር ዘላ سرعة بلጽግና ኣብ ልዕሊ ሰራዊት ትግራይ መጥቃዕቲ ፈጺመ በመባል ኮነይሉ ኣብ ልዕሊ ሲቪል ማሕበረሰብ መጥቃዕቲ ከም ዝፈጸመ ተገሊጹላ እዚ መጥቃዕቲ ድማ ኣብ ልዕሊ ሓረስቶት ወረዳ እንደርታ ዝተፈጸመ ከም ዝኾነ ቶም ጉዳይ ዝበጽሑ ድማ ሲቪል ማሕበረሰብ ዝኸባብ መንባሮም እንዳተገለጹ እዮም እዚ ድማ ኣብ ልዕሊ ትግራይ ፈተውቲ ትግራይን ከቢድ ቁጥዕ ፈጢሩ ይርከብ ምኽንያቱ ድማ በመትሕባር እቶም ኣብ አዲስ አበባ ዝርከቡ ናቢ ኣሕመድ ሰርሑ ዘለው ተጋሩ ዝተፈጸመ ኮይኑ ተባሂሉ ኣብ ልዕሊ ሲቪላት ከም ዝተፈጸመ ተገሊጹ ዘላ በፍላይ ድማ حبريت لنا أيوب بمبال زارو كم بعل ستارين قبل سلاسي زبولا عبيت قاسيا هادمام اتقاعات زكنا برو بعل جنرال صادقان قبل تنساي كم زخوني زرب زلام جنرال صادقان قبل تنساي عبد خبابي سراوي تقراي الليلو سلازا امنن مرار حبل سقنا حبريتا بمهاب اتخبابي كدبدب كيليوم اتقازيتنيا وسيخون يحوحات سبعة اللو سلاز تبهاله توساخي نايميق متقعتي كم زتفصم يتحبر زلام ازدما عبل على تقراي زتفصم كحدتن تعف باندانتني بمبال اتقازيتنيا قليصلام حزيز وزلو حبريتات كم زملخت ودما بالعل تግራይ دبداب كفصم زغبرو አካላት ኣብ ትሕቲ ቁጥጥር ከም ዝውዓሉ ተሓቢሩሎም ካብ ትግራይ ዝወጽዘሉ حبريتات كم زملخትዎ ነቶማና በአዲስ አበባ ዘለው ተጋሩ ደዊሎም حبريታ በመሃብ ኣብ ተኸባቢ ደብዳብ ድሮን ክካየድ ምኽንያት ዝኾኑ አካላት ድማ ጥርጥራት ኣብ ትሕቲ ቁጥጥር ከም ዝውዓሉ ተሓቢሩ ዘሎም ሽዱሽተ ዝኾኑ ጥርጥራት ኣብ ትሕቲ ቁጥጥር ሕግ ኮይኖም ከም ዘለው ድማ ካብ ትግራይ ዘለው حبريتات ተመልኪቶም ቅድመ ሕዚ ወታደራዊ ኮማንድ ሰራዊት ትግራይ ካብ ዝተፈቀደሉ ወጻይ ማንም ሰብ ብዛዕባ መንቀሳቀስ ሰራዊት ክዛረብ ከም ዘይብሉን حبريታ ድማ ንዘይተደለየ አካል ከም ዘይብሉን ዝገልጽ አዋጅ ቃሊሕ መንባሩ ዝፈለጥ ኮይኑ ለሙድማት አዋጅ በመትሕላፍ ክሳብ ብልዕሊ ህዝብ ትግራይ ሓደጋ ዘብጽሕ حبريታ ጸላእ ኣሕሊፎም ሂቦም ዝተዋሉ አካላት ኣብ ትሕቲ ቁጥጥር ውዒሎም ኣለው ይብል حبريታ ኣብ በጀት ዓመት 2019 ዓ.ም ኩባንያታት ትእምት በغنيت ተዘሎ ዝተፈለየ መድረኽ ብልዑል መንፈስ ተጻዋራይነትን ስራሕቲ ዓርሰ ምርኮሳን ፍጻጽመን በበራኽ ብጥመተ ክስራሕ ኢሎም አካቢ በዓል ሓደራ ቦርድ ትእምት ዶክተር እብርሃም ተኸስቶም ጸብጻበ ፍጻጽ ማቐጸልት መደባትን ማእኸል ኢንቨስትመንት ቤት ጽሕፈት ምግባር ሰናይን ኩለን ኩባንያታት ትእምትን ኣብቲ መድረኽ ቀሪቡ ተዘትይሉሎም ኣብ በጀት ዓመት 2018 ዓ.ም ካላዋንነት ንምርጋጽ ተገብረ ዝተዋደደ ቃልስን ዝተረኸበ ውጽኢትን ልዑል ትርጉም ዝወሃበ ምዃኑ ኣዘኻኺሩሎ بعد حدر عبور تمت دكتور إبراهيم تخستم بنيتات تمت أبو زوريا ملش محنقطات كوينن صراحة كعما زجدد كونتات من بارون بمجلاسة وطي صراحة حويت عبيدو تاز نبرات كلات تمتنا بفريات من بلاسن تسفازه بمخانن بقصال نزل أول محنقطات فتح خان ندقف كان نابزح شبر كم السجار كم زدلي دكتور إبراهيم أبتحبر ومدرخ أبرهم علام حاب كل فتل أخوت تمت بمجاس نصراحة مجبار الصنايف فلويت أمته كم زوهابن بنيتات تمت نزلت له خوزل على كرحته هيبن من قصاص جبرة توم أكابي بعد حدر بورد متعمل كيتام دكتور إبراهيم بمغزال أب بجت عمت 2019 عام كوبانيات مت بغنيت تزلوا استفلي مدرخ بالعلم منفس تصاري نسر حتى عرس مركوسان فزات ما إنما بالراخ بتمت كم سرح ونافليتهم علىهم جزيا ونافس عم سرحت مت لهم تارك بجام أب 2019 عام بجت عمت كوبانيات مت ملا سرحتياتنا على عيلن اللي كنتات بزجباء كرد أجيرن زح الشهروت من قصاص جبران كسر حيو دحرم بال أب أولاد بع أسرار حنا هنصت كوتاس 10 رحاتات مزمان لوطن مفطار تتحዙ መደባት መድማዓን ወሳነ ምዃን አብሪህም አላም ኣብዚ በጀት ዓመት ንተዝማዕ በለ ፖለቲካዊ ኩነታት ሓውሱ ከበርት ማሕነቆታት መንባሮም በመዝኻር ኣብ ከም ዝበለ ኩነታት ኮይንካ ዝተረኸበ ፈጻጽማ ትርጉም ዝወሃበ ምዃኑ እንድሕር ምግላጾም መደባት በጀት ዓመት 2019 ዓ.ም ብምሉእነት ንምዕዋት ኩባንያታት ዘለዎን ማሕነቆታት ንምፍታሕ ንርእሰን ተደጋጊፈን ዘለው ዕድላት ጸንቂቐን ካብ ምጥቃም ብዝሰገረ ዝተጀመሩ ስራሕቲ ሪፎርም ብጠመተ መስራሕ ኣገዳሲ ኢሎም ኣላም በዓል ሓደራ ቦርድ ትእምት
ፀብፃብ በየት ዓመት 2018-19 بعمقوت دحر مرعي زحشد معن السرح لعل صعد نخجبر ومحش حسابن ممرح سرحن بمهاب تزقرب ፀብፃብን ቀጸልት መደባትን ማእከል ኢንቨስትመንት ቤጽሕፈት ምግባር ሰናይን ሁለን ኩባንያታት ምትነጥሊ ቆላም በመወዳዕታ በዓል ሓድራ ቦርድ ምት ሕሉፍ ንጥፈታቱ ድሕር ምግምጋም ኣብ ዙርያ ቀጸልት ትልምታት ዘትዩ ብምጽዳቅዩ ኣኺቡ ዛዚሙ ዘሎም ሚኒስትር ጉዳያት ወፃኢ ኤርትራ ኣብ ዘውፅኦ ፀብፃብ ብልጽግና ኢትዮጵያ ናቱ ናይ ዞባዊ ምስፍፋሕ ድሌትን መሸፋንን ነቲ ኣብ ውሽጢ ሃገር ዘሎ ቁልውላዋት ናብ ወፃኢን ምዝዋርን ተበዳሊ ናይ ምምሳል ፖለቲካ ቁማር ይፃወት ከም ዘሎ ብጽኑዕ ኾኒኑ እቲ ሚኒስትሪ ነዚ ናይ ሰልፍ ብልጽግና ናይ ሜዳን ዲፕሎማሲን ጎስጓስ ጅራፍ ባዕሉ ገሪፉ ባዕሉ ህዊ ምስ ዝብል ብሂል ብምስሳል እቲ ሰልፊ ኣብ ልዕሊ ኤርትራ ዘይግብኦ ናይ መጥቃዕቲ ትረኻ ይፈጥር ከም ዘሎ ኣፍሊጡ بمسارات تيصاب سلف بلصقنا نزحلفو 3 عامات لالاونتن ግዛታዊ ሓድነትን ጉራብቲ ሃገራት ብግልጽ ከፈራረጽ ጸኒሕዩ ዝበለ ኮይኑ እቲ ሰልፊ ኣብ ውሽጢ ሃገርን ኣብ ኣህጉራዊ ደረጃ ክልተ ዝተፈላለዩ ትሕዝቶ ዘለዎም ናይ ፕሮፓጋንዳ ስልታት ከም ዝጥቀም ዝገለጸ ኮይኑ ኣብ ውሽጢ ሃገር ኤርትራ ታሪካዊ ጌጋ እዩ ኢሉ ብምቕራብ ህዝቢ ክቅስቅስን ከሎ ንማሕበረሰብ ዓለም ድማ በሽፋን ዞባዊ ምትእሳርን ቁጠባዊ ምትሕባርን ናይ ካልእ ሃገር ላዕላዊ ናይ ባሕሪ ኣፍደገ ናይ ምጥቕላል ድሌቱ የንጸባርቕ ከም ዘሎ እዩ ኸሲሱ ዘሎ መንግስቲ ኤርትራ ወሲኹ ነቲ ዞባ የናውጾ ዘሎ ኤርትራ ዘይኾነስ ባዕሉ ሰልፍ ብልጽግና እዩ ክብል ገሊጹ ነዚ ድማ ምስ ሶማሊላንድ ዝተፈረመ ዘይሕጋዊ ናይ ምርዳእ ሰነድን ኣብ ሱዳን ዝርከቡ ሓይልታት ቁልጡፍ ደገፍ RSF ዝግበር ዘሎ ደገፍን ከም ኣብነት ኣልዕልዎ ብተወሳኺ ሰልፍ ብልጽግና ኣብ ኤርትራ ናይ ስርዓት ለውጢ ንምምጻእ ዝንቀሳቐሱ ዕጡዋት ስልጥን ፋይናንሳዊ ደገፍ ይገብር ከም ዘሎ እቲ መግለጺ ኣቃሊዕሎም እቲ ናይ 2010 ዓመተ ምህረት ናይ ሰላም ስምምዕነት ኣብ ምኽባር ላዕላውነትን ግዛታዊ ሓድነትን ኤርትራ ዝምስረተ ምዃኑ ዘኻኸረት መግለጺ ሕዚ ነዚ ኣብ ትሕቲ ሕቶ ምእታው ኣህጉራዊ ሕጊ ምጥሓስ ክብል ገሊጹ ወዘሎም እቲ ሚኒስትሪ ሰልፍ ብልጽግና ነዚ ኩሉ ናይ ወጻኢ ትንኮሳ ዝገብር ዘሎ ኣብ ክልላት ኣምሓራ ኦሮሚያ ትግራይን ዘሎ ውግእ ከምኡውን እቲ ኣንጸላልዩ ዘሎ ናይ ማክሮ ኢኮኖሚ ውድቐት ንምሽፋን ክብል ገሊጹዎም ኢትዮጵያ ናይ $1 ቢልዮን ዕዳ ዩሮ ቦንድን ምኽፋል ሲና ኣብ ኣህጉራዊ ትካል ገንዘብ ናይ ዕዳ ምምሕያሽ ኣብ ትልምነሉ ዘላ ኩነታት ኣብ ቀይሕ ባሕሪ ንምህናጽ ምሕላማ ነቲ ናይ ውሽጣዊ ፖለቲካ ብስጭት ናብ ወጻኢ ንምዝዋር ዝግበር ፈተነ እምበር ቁጠባዊ ስትራቴጂ ኣይኮነን ብምባል ነቲ መግለጺ ዛዚሞዎ እዩ حيل أيار تجري وسانا يسقم تكامز وسادة تحبيرم سرعة بلصقنا أوروما ولعلة تجري نيدرون متقعت بموساد بزح كسراتات كبت حكام زانحي فلات بلصقنا كوس درون زانحنا يدرون سقم تتات حيل أيار تجري قبر ملسكهب بزي ما قالوا قبل على دقفت حزب تجري عبي حساب كوينون تزانحكم حججن قبر ملسكم ذهب زترخب حبريتا يرد درون بلصقنا كتدبدب ناب كباب واجب زمرحت اللي زي حيل أيار تجري ناب سيجنال تلفا بمكيادة متقعت علامة خي واقع كم زجبرا كاب تخباب زترخب حبريتا رجاجيز علام كاب تجري زترخبت وسخ حبريتا كم زجلص حيل أيار تجري سرح بعل كم زجمرنا بعل درات بالسجنات لا يسقون تنموسات كم زتداروان كوت هدرو في الفلات ناس ترخب حبريتا يرد إذا كم زيلن هالو حيل تطفانو أبزريا ولديا أبزو سدوا متقعت سراويت بالسجنا هالكيت كم زجات أو تحبيرم بالسجنا كولديا كساب قبو أبزلوانا مسمر شوشة سراويت كم زسفر زفلت انتخون حيلتات فانا بزو سدوها عند بتاو متقعتي حان تكفلت أرمول بملأ كابطام وزعي كم زخانات زترخب حبريتا قليس حيلتات فانا بزحج وان زوريا ولديا ملأ بملأ زتقوزات أروان تخون أب كبابتات قبو زل سراويت بالسجنا كي أورس العل سقات كم زحادرو تفليتو علام أتى متقعت فانا حجون يغصل كم زل زقلصو أتم فلفلات ولديا كتمان مقوزات كم زتقاربون كبير متقعتي في السما كم زلون كابت جنبار زترخب حبريتا ردي علام سرعات بالسجنا طغى مقلة نزركب كبابي دانديرا بناي وجنا فاريت أنتونوف تتغيب متقعتي كم تفتسم كلا لحجازي جليسهم كم جلسات يا محداري اتناي وجنا فاريت عب سماين زنبرت ناي سبيل نفاريت كم وكلي بمتقام تسجع بمسا سلسة قنبلات كم زدربيت أرجع جسلام كلا لحجازي لو معسرت خلتنا حس 2018 عام تمرت جز عب ذهب ومجلسي سرعات بالسجنا نجوه بدرون كم زوعن نزي شعب دما دحر قطري 10 ساعات باقوا زراي تبيا حانتي نايوغا أنتونوف عب سبيل نفاريت تخويل بمسا عب ورد داندرتا قشت دانديرا سلسة قنبلات كم زدربيت يوجلس سلام بمسارة حوريتات يا محداري كابتوم تدربي سلسة قنبلات توم خلت فنديوم يخون نبر أبتزود قلو بوتا زبصحنا هيوتي خوننا نبرت وقدعت كم زي اللي يزجلسم اتسال ساقوم بلاجن كيف انت ابا حد سوحي تدربيو ترخيبو مهلاون تكبا بدما بوتا درو حيل تحلي كم زلونيو زجلسم
بتوسخ ድማ ስርዓት ብልጽግና ብጥቓ ከተማ መቐለ ንኽልተ ዙር ብድሮን ዝተደገፈ መጥቃዕቲ ከም ዝፈጸመ ንድምፂ ሬድዮ ጀርመንን ኣገልግሎት ዜና ፈረንሳይን ሰበስልጣናት ሕወሓት ገሊጾም ኣሎም። ካብ መቐለ 15 ኪሎ ሜትር ጥራሕ ኣብ ዝርሕቕ ከባቢ ዳንዴራ ማእኸል ስልጠና ሓረስቶት ጥቓ ቤት ትምህርቲ ዕላማ ብምግባር ብዝተፈጸመ ደብዳብ ህይወት ሰብ ከም ዝሓለፈ ድማ ተገሊጹ እዩ። ሰበስልጣናት ሕወሓት ድማ እቲ ደብዳብ ብወግዒ ኩናት ኣዋጅ ክብሉ ገሊጾም ኣሎም። ብመሰረት ጸብጻብ ዲደብሊውን ኣገልግሎት ዜና ፈረንሳይ ኤኤፍፒን ቀዳማይ መጥቃዕቲ ዝተፈጸመ ረፋድ ሰዓት 4 ብኣቆጻጽራ ኢትዮጵያ ምዃኑ አባል ማእከላይ ኮሚቴ ሕወሓት ዝኾነ ክላል ሓጋዚ ዘረጋገጸ ኮይኑ እቲ መጥቃዕቲ ኣብ ወረዳ እንደርታ ጣብያ ዳንዴራ ኣብ ዝርከብ ማእከል ስልጠና ሓረስቶት ተፈጺሞም። ዋላ እኳ ክላል ሓጋዚ ኣብቲ ቀዳማይ መጥቃዕቲ ዝበፅሐ ጉድኣት የለን እንተበለ ካብቲ ቦታ ሓበሬታ ዝሃበ ሓደ ካህን ግና እቲ ሚሳኤል ኣብ ጥቓ ሓደ ቤት ትምህርቲ ከም ዝወደቐን ብውሕዱ ሓደ ዕጡቕ ተቐቲሉ ብኣምቡላንስ ክውሰድ ከሎ ከም ዝረኣዩ ገሊጾም እዮም። ካልኦት ክልተ ሰባት እውን ከም ዝቆሰሉ ገሊጹ እዩ። ድሕሪ ቀትሪ 10 ሰዓት ብኣቆጻጽራ ኢትዮጵያ ኣብቲ ተመሳሳሊ ቦታ ዳግማይ ድሮን ደብዳብ ተፈጺሙ እዩ። ብዛዕባ እቲ ናይ ድሕሪ ቀትሪ መጥቃዕቲ ብወገን ፌደራል ይኹን ሚድያታት ክሳብ ሕዚ ዝተዋሃበ መብርሂ የለን እዩ። እዚ ኣብ ውሽጢ ሓደ ሰሙን ንብብል ካልኣይ ግዜ ዝተፈጸመ ናይ ድሮን ደብዳብ ካብ ወገን ትግራይ ዝተዋሃበ ግብረ መልሲ የለን እዩ። ዳግም ብሰበል በው ነፈርቲ ዝተሓገዘ መጥቃዕቲ ብጨካን ውልቀ መላእኽት ስርዓት ብልጽግና ተፈጺሙሎም ሎም 13 ነሐሴ 2018 ዓ.ም ብኣቆጻጽራ ገዝ ኣብ ዞባ ደቡብ ምብራቅ ትግራይ ንሳልሳይ ግዜ መጥቃዕቲ ተፈጺሙሎም ተማሊ ረፋድ ሰዓት 4 ፈረቓን ብመጥቃዕቲ ድሮን ሃይሉ ዝጀመረ መጥቃዕቲ ስርዓት ብልጽግና ኣማስዩ ድማ ብኣንቶኖቭ ዝተሓገዘ መጥቃዕቲ ከም ዝተፈጸመ ተገሊጹሎም በቲ መጥቃዕቲ ኣብ ልዕሊ ሰብ ኮነ ንብረት ዝኾነ ይኹን ሓደጋ ከም ዝበፅሐና ሓበሬታ ዘመላኽት እንትትኸውን እታ ካልእቲ መጥቃዕቲ ዝፈጸመት ኣንቶኖቭ ዝዓይነታ ነፋሪት ምስ ናይ ሲቪል ነፋሪት ተጸጊዓ ዝመጸት ምዃና እውን ንምፍላጥ ተኻኢሉሎም። እቲ ናይ ሎም መዓልቲ መጥቃዕቲ ኣብ ዞባ ደቡብ ምብራቅ ትግራይ ወረዳ 2 ተብላዕሎም ከባቢ ማይ መኽደን ዝተፈጸመ ምዃኑ ተገሊጹሎም። ኣብዚ ናይ ሎም መዓልቲ መጥቃዕቲ ኣመልኪቱ ግን እንታይ ዓይነት ጉድኣት በፂሑ ዝብል ዝርዝር ሓበሬታ እስካዕ ሕዚ ኣይበጽሐናን። ክቡራትን ፍትዋትን ተኸታተልትና ምስ መጥቃዕታት ድሮን ተታሒዙ ብተደጋጋሚ ናባኹም ኣብ እናቕርቦ ሓበሬታ ቁጥዕኹም እትገልጹ ኣካላት ንዕዘብ ኣለና። ብፍላይ ጸረ ድሮን ትግራይ የብላን ድዩ በዚ መልክዕ እንዳተወቃዕና እስካዕ መዓዚና መግለፂ ጥራሕ ድዩ ካባና ክወሃብ ዝኽእል ግብረ መልሲ ዝብሉ ሕቶታት እንዳልዕልኩም ትርከቡ። ከም ዝፍለጥ ሰራዊት መከላኸሊ ትግራይ ብመንገዲ ሴንትራል ኮማንድ ኣቢሎም ዘርግሖ መግለፂ ካብ ሴንትራል ኮማንድ ወፃኢ ዝወሃቡ ዝኾነ ይኹን ወተሃደራዊ ምንቅስቃሳት ዘመላኽቱ ሓበሬታ ከይህሉ ዝብል መጠንቀቕታ ምውፁ ስዒቡ እዩ እምበር ብርክስ ዝበሉ ልብኻ ዘምቑ ወተሃደራዊ ምንቅስቃሳት ናባኹም መበልና ብፍላይ ድማ ኣብ ክልል ኣምሓራ ኣዝዮም ጥንኩር ዝተባሃሉ ስርሒት እንዳተሰርሑ ይርከቡ። ኣብዚ ጉዳይ ግን መንግስት ኣብ ዝፈቐደልና ብዝርዝር ናባኹም ነቕርቦም ብርክት ዝበሉ ሰበር ዜናታት ኣለዉ። ብትዕግስቲ ንኽትጽበዩና ብትሕትና ንሓትት። ካብዚ ብዘለለ ግን እስኪ ሎም መዓልቲ ዝተሰምዑ ሓደሽቲ ወተሃደራውያን ምዕባለታት ክነካፍለኩም። ጀግና ሰራዊት ምክልኻል ትግራይ ብግንባር ጸሊሞ ቀንጠብጠብ ክብል ዝመጸ ሰራዊት ኣብይ ኣሕመድ ኣብ ዝቕነ ከቢድ ዝተባሃለ ውቅዕት ከም ዘዕረፈሉ ዝበጽሐና ሓበሬታ የመላኽት። ኣብዚ ጉዳይ ዝርዝር ሓበሬታ ካብ ምቕራብ ክቁጠብ እሞ እቲ ዝገጠመ ወተሃደራዊ ኪሳራ ግን ስርዓት ብልጽግና ኣዝዩ ዘስክፍን ኣዝዩ ዘስንብድን ከም ዝነበረ ዝተገለጸ። ብኻሊእ ወገን ኣብ ሸረሪና ዝተደምሰሰ ሰራዊት ቢፒ ሕዚ እውን ኣብ ሆስፒታላት መሊኡ ከም ዘሎ ተገሊጹሎ። ካብ ዲቪዥን ማዕርግ ሆስፒታል ጥራሕ 256 ከቢድ መቁሰልቲ ዝበጽሖም ኣባላት ሰራዊት ምክልኻል ኢትዮጵያ ናብ ከተማ ጎንደር ሪፈራል ሆስፒታል ሪፈር ከም ዝተውሃሉ ንምፍላጥ ተኻኢሉሎም። ሕሙራ ካሕሳይ ኣበራ ሆስፒታል ክሳዕ ሕዚ ተጨናኒቑ ከም ዝርከብ ዝተገለጸ እንትኸውን ጦር ኃይሎች ደብረ ዘይት ኣየር ኃይል ሆስፒታል ኣብ ሸረሪና ዝተወቅዐ ወተሃደር ፒፒ መልእሞ ከም ዝርከብ እውን ተገሊጹሎም። ነበርቲ ምዕራብ ትግራይ ነዚ እንትገልጹ ክፉር ኢና ክብሉ ዝገልጹ እንትኾኑ እቲ ዝረገፈ ኣብ ዲቪዥን እንዳ ገብርኤል ቤተ ክርስቲያን ከም ዝተቐበረ እውን ንምፍላጥ ተኻኢሉሎም። ኣብ ሸረሪና ሙሉእ ኮር 401 እዚ ሰሜን ምዕራብ ሙሉን ሙሉእ ከም ዝተደምሰሰ ዝተገለጸ እንትኸውን ዝተንጠባጠበ ሰራዊት ኣኪቦም ንድሕሪት ሲሒቦም ከም ዘለዉ እውን ኣብቲ እዋን ዝበጽሐና ሓበሬታ የመላኽት። ሕዚ ብሰንኪ ተስፋ ምቁረጽ ብዙሕ ጠፊኦም ኣለዉ። ዕለታዊ ዝበታተን ሰራዊት ምክልኻል ኢትዮጵያ መዓልታዊ ቁጥሮም እንዳወሰኸ ይርከብ። ሰፍ ዘይብል ኪሳራ ኣብይ ኣሕመድ ንምሕካም ባንዳታት ትግራይ ተጠቒሞም ፕሮፓጋንዳዊ ወፍሪ ዝሰርሕ ዘሎ ስርዓት ብልጽግና ግን እቲ ባይታ ዘሎ ሓቂ ብተቃራኒ ኮይኑ ቀፂሉ ይርከብ።
ዝተስዓረ ዝፈረሰ ሰራዊት ፒፒ ብፕሮፓጋንዳ ከም ዘይጽገን ኩሉ ዝፈልጡ ሓቂ እዩ። ፋኖ እውን ዓበይቲ ዝተብሃሉ ስርሒታት እንዳፈጸመ ይርከብ። ፋኖ ኣብ ግንባር ዋክምራ ድምዕ ዝበለ ዓወታት እንዳመዝገበ ይርከብ። ንግዚኡ ፋኖ ብዝብል ስያመ ንቐጽል እሞ ብዝተወደበ መልክዑ ወተሃደራዊ ስጉምቲ እንዳወሰደ ዝርከብ ፋኖ ድምዕ ዝበሉ ዓወታት ይሓፍዝ ከም ዘሎ ተሰሚዑ ኣሎ። ብፍላይ ኣብ ግንባር ዋክምራ ብዝፈነወ ሃንደበታዊ ዝተብሃለ መጥቃዕቲ ኣብ ምስሊ ትዕዘብዎም ዘለኹም ኣጽዋራት ካብ ስርዓት ብልጽግና ከምንዝዕ ምኻሉ ተሰሚዑ ኣሎ። ብኻሊእ ገጽ ድማ ኣብ መቕደላ እምባ ሰራዊት ብልጽግና ብበዝሒ ይፈርስ ከም ዘሎ ንምፍላጥ ተኻኢሉ ኣሎ። 27 ኣባላት ዝርከብዎም ሓደ ሻለቃ ዝሓቆፈ ሓይሊ ድማ ናብ ሰራዊት ፋኖ ሙሉ ንሙሉ ኢዱ ክህብ ከም ዝኸኣለ እውን ንምፍላጥ ተኻኢሉ ኣሎ። መንእስያት ትግራይ ካብ ሓደ ጸገም ሃዲሞም ናብ ካልእ ዝኸፈ ጸገም ወዲኦም ከም ዘለዉ ተሓቢሮም ኣብ ትግራይ ብዝረአ ዘሎ ስጋኣት ኩናትን ግድድ ወተሃደራዊ ዕስክርናን ሃዲሞም ናብ ኣዲስ ኣበባ ዝኸዱ መንእስያት ካልእ ከቢድ ጸገም ይጋጥሞም ከም ዘሎ ማዕኸን ዜና ዶይቼ ቬለ ዘርግሖ ጸብጻብ ተመልኪቱ ዘሎ። ገለ ካብቶም ናብ ኣዲስ ኣበባ ዝኸዱ መንእስያት ኣብታ ከተማ ብሰንኪ ሕፅረት መጽለሊ ምግብን ስራሕን ኣብ ጉርናት ክሓድሩ ከም ዝተገደዱ ንማዕኸን ዜና ዶይቼ ቬለ ብዝሃብዎ ሓበሬታ ገሊጾም ኣሎም። ኣብ መቐለ ብንግድን ብስነ ጥበብን ይሰርሕ ዝነበረ መንእሰይ ሞገስ ፍስሓ ኣብ መጀመርታ ዕድመ ንእስነቱ ምስ ኩናት ጎፍ ንጎፍ ምስ ተጋጠመ ዘይደለየ ህይወት ክመርሕ ናብ ምድረ በዳ ክኸይድ ከም ዝተቐሰበ ይዝከር። ስምምዕነት ሰላም ፕሪቶሪያ ድሕሪ ደማዊ ኩናት ደው ምባሉ ብዝነበረ መዓልታት ተስፋ ሂብዎ እኳ እንተነበረ እቲ ሕጂ ኣብቲ ዞባ ዘሎ ፖለቲካዊ ዕግርግር ግን መሊሱ ተስፋ ከም ዝቆረጾ ይገሊጹ ዘሎ። እቲ ጸገም ዝበጽሖ ካልእ መንእሰይ ማዕረግ ኣሸብር ድማ ስራሕ ክንሓትት ከለና ዋሓስ ሒዝና ክንመጽእ ሓቱና እዚ ድማ ክንገብሮ ይንኽእል ኢና ነቲ ሒዝናዮ ዝመፀራ ንእሽተ ገንዘብ እውን ኣጥፊና ኢና ኣነ ንባዕለይ ሞያ ኣለኒ ዲግሪ ወይ ድማ ዲፕሎማ ምህላው እውን ረብሓ የብሉን ኩላትና ናብ ጎሪና ወፅና ኣለና ክብል ነቲ ኣብ ኣዲስ ኣበባ ዘጋጠመ ዓብዪ ፈተና ይጠቒሱ ዘሎ። ኣብ እዋን ኩናት ብዙሓት ደቂ ኣንስትዮን ኣካላውን ስነ ኣእምሮውን ዓመፅ ከም ዝተቃልዓ ዝፍለጥ ኮይኑ ሕጂ እውን ኣብ ትግራይ ካብ ዘለዎ ጥራሕ ሃዲሞን ናብ ኣዲስ ኣበባ ምስ መጻ እቲ ኩነታት ንደቂ ኣንስትዮ ዝያዳ ፈታንን ዘሻቕልን ገይርዎ ከም ዘሎ እዩ ዝሕበር ዘሎ። ኣብ ትግራይ ገንፂ ድሕሪ ምዝዛሙ ዘጋጥመ መስርሕ ፖለቲካዊ ለውጢ ኣብ ማሕበራዊ ናብራ መንእስያት ቀጥታዊ ጽልዋ ከም ዘለዎ ጸብጻባት ይገንዘቦም። ኣብ መንጎ ውሽጣዊ መራሕቲ ሕወሓት ዝነበረ ውጥጥ ስልጣንን ምምሕያሽ ጊዜያዊ መምሕዳርን ኣብ መንጎ ፌደራላዊ መንግስትን ተኸለለን ዝነበረ ዋሕዚ በጀትን መሰረታዊ ቀረባትን ክቋረጽ ምኽንያት ከም ዝኾነ እቲ ሓበሬታ ረድዮም። ዶክተር ደብረጽዮን ገብረ ሚካኤል ናብ ኣሜሪካ ህፁፅ ደብዳቤ ከም ዝሓፈ ገሊጾም። እዚ ደብዳቤ ዶክተር ደብረጽዮን ኣብ መንጎ ኣቦ ወንበር ውድብ ሕወሓት ዶክተር ደብረጽዮን ገብረ ሚካኤልን ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ርእሱን ናይ ቴሌፎን ዝርርብ ከም ዝተገበረ ድሕሪ ምግላጽ እዩ። ዩኤምዲ ሚድያ ካብ ኣባላት ፈጻሚ ስራሕ ሕወሓትን ኤምባሲ ኣሜሪካን ብዝረኸበ ሓበሬታ መሰረት ድሕሪ ኣብ ከባቢ ሸረሪና ዝተኸሰተ ግጭት ኣብ መንጎ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ብስልኪ ብርቱዕ ናይ ቃላት ምልልስ ተገይሩ ክብል ሓቢሮም። ዶክተር ደብረጽዮን ንፖሊስ ቢሮ ሕወሓት ኣብ ዘቕረቦ ሪፖርት ነቲ ብ1 ነሓሰ 2026 ኣብ ከባቢ ሸረሪና ዝተፈጸመ መጥቃዕቲ ስዒብ ኣሜሪካ ስለምንታይ ብስቕቲ ሓሊፋቶ ብምባል ኣምባሳደር ማሲንጋ ከም ዝሓተቶ ተገሊጹ ነይሩ። ሓዚ ድማ ፕሬዚዳንት ትግራይ ዶክተር ደብረጽዮን ገብረ ሚካኤል ናብ ኣምባሳደር ኣሜሪካ ናይ ኢሜይል መልእኽቲ ብምስዳድ ነቲ ብሚድያታት ክገዋሓዝ ዝወዓለ ሓሶት መልሲ ክህበሉ ተሓቲቱ ኣሎ። እዚ ከምዚ ኢሉ እንከሎ ኣቦ ወንበር ውድብ ሕወሓት ዶክተር ደብረጽዮን ገብረ ሚካኤል ዝኾነ ርክብ ምስቲ ኣምባሳደር ከም ዘይገበረ እውን ተፈሊጡ ኣሎ። እተን ሚድያታት ካብ ኤምባሲ ኣሜሪካ ዝረኸብኦ ምንጭታት ከም ዝሕብሮ ኣምባሳደር ኣሜሪካ ማሲንጋን ዶክተር ደብረጽዮን ታንክታትን ከበድቲ መዳፍዓትን ኣብ ዝቐረበዋን ካብ ኤርትራ ናብ ትግራይ ከም ዝኣተው ኣሜሪካ ኣፍልጠለዋ ብምባል ሕወሓት ኣብ ባይታ ንዝርአ ዘሎ ምዕባለታት ብጌጋ ካብ ምግላጽ ቁጠብ ኣጠንቂቕዎ ክብላየን ገሊፀን። እዚ ሓያል ምስሓብ ዘጋጠመ መራሕቲ ሕወሓት ንመንግስቲ ፌደራል ምቕባር ወይ ድማ ምዕላው ዝብል ዓላው ጓስጓስ ኣብ ዘካይድሉ ዘሎ እዋን ኮይኑ ወሃብ ቃል ሕወሓት ሚካኤለስ ጎደም እውን ንመንግስቲ ብልጽግና ምቕባር ፍጹም ኣማራፂ ዘይብሉ ዕላማ ምዃኑ ብግልፂ ምዝራብ ይዝከር እዩ። እዚ ኩነታት ድማ ብመንጎ ዋሽንግተን ንመሪሕነት ሕወሓት ዘሎ ወጥርን ንህረት ናብ ዝለዓለ ብርኪ ኣብፅሕዎ ከም ዘሎ እዮም እቶም ሓበሬታታት ዘረዶም። ኣብ ፖለቲካ ኣምሓራ ነዊሕ ልምዲ ዘለዎ አንዳርጋቸው ጽጌ ኣብ ጉዳይ ጽምዶ ብዛሃብ ሐሳብ መበገሲ ሰላም ይሉ አሁን እነዚህ የተገኘሁት በዋንኛነት ማተኩረው የተሰጠኝ አደራ መሰረት ጽምዶን የተረዳሁበትን መንገድ ለሰፋ ላለ ነገር መፍትሄ ይሆናል ብዬ ያሰብኩትን ለመግለጽ ነው። ሁሉ ጽምዶ መነሻው ሰላም ነው። ሰላም የሚባል ነገር ለሁሉም ሰው ወሳኝ ነው። እንደምናውቀው የሰው ልጅ ገና ሲጀመር ሰላም ለማምጣት በሚል ነው ወደ መንግስት ፈጠራ ይሄዳል።
ሰላም ለማምጣት ሲል ነው የፍትህ አስተዳደር የሚባል ነገር ያቆመው። ሰላም ለማምጣት ሲል ነው የፖሊስ ስርዓት ያቆመው። ሰላም ለማምጣት ሲል ነው ወታደራዊ መከላከያ የሚባል ነገር ያቆመው። ግለሰቦች ሰላም እንዲያገኙ፣ ቡድኖች ሰላም እንዲያገኙ ነው እነዚህ ሁሉ ነገሮች የተዋቀሩት። ሰላም ከሌለ አርብቶ ማደር የለም። ሰላም ከሌለ እርሻ የለም። ሰላም ከሌለ ኢንዱስትሪ የለም። ሰላም ከሌለ ቴክኖሎጂ የሚባል ነገር የለም። ሰላም ከሌለ ወጥቶ መግባት አይቻልም። ሰላም ከሌለ በህይወት መኖርም አይቻልም። ስለዚህ ሰላም ሁሉ ነገር ቁልፍ የሆነው ነገር በመሆኑ የተነሳ እነዚህ ወጣቶች ሰላም ላይ ማተኮራቸው ወሳኝ የሆነውን ጉዳይ ገብቷቸዋል ማለት ነው። ስለዚህ እኔም ሰላም በጣም ወሳኝ የሆነ ነገር ነው ብዬ ነው የማስበው። ቅድም ያልኳቸውን ፖሊሱን፣ ወታደሩን፣ ፍርድ ቤቶችን፣ ሌሎችን በሙሉ የሰው ልጅ ካቆመ በኋላ ለልሂቁ ነው የሰጠው። ወታደራዊ ተቋሙ ለወታደራዊ ልሂቅ፣ ፍርድ ቤቱን በህግ እውቀት ላላቸው ልሂቃን፣ ፖሊሱንም የፖሊስ ኃላፊ ለሆኑ ልሂቃን፣ ፖለቲካውንም ለልሂቃን ነው የሰጠው። ኣብዚ ኣብ ስልጣን ዘሎ ናይ ኢትዮጵያ ልሂቅ እዚ ዝበሃል ሰላም ይኹን ዕብየት ከምፅእ ይከኣልን ዝበለ አንዳርጋቸው ጽጌ ብምዃኑ እውን እዩ ህዝቢ ባዕሉ ጣልቃ አትዩ ክፍታሕ ዝግደድ ዘሎ ኢሎም። በምስራቅ አፍሪካ ውስጥ ግን በአጠቃላይ ስንመለከተው ኤክሰፕሽንስ አንዳንድ ሀገሮች ልንተው እንችል ይሆናል ያለው። በአጠቃላይ ግን ይሄንን ኃላፊነት የተሰጠው ልሂቅ በሁሉም መንገድ ወድቆ ነው የተገኘው። ህዝቡን ከዘረፋ ማዳን አልቻለም። ለህዝቡ ሰላም ማምጣት አልቻለም። ለህዝቡ ፍትህ ማምጣት አልቻለም። ህዝቡን ማበልጸግ አልቻለም። ይሄ ውድቀቱ መቋቋሚያው መንገድ ህዝብ ራሱ የራሱን ሰላም ማስከበር ብቻ ሳይሆን በመጻኢ ዕዳው ከዘረፋ ራሱን ነፃ ለማውጣት ህዝብ ለህዝብ የሚያደርገው ግንኙነት የየገዛ ልሂቁን ማስቆም የሚችልበት የፍትህን ህዝብ ራሱ ጣልቃ ገብቶ ፍትህ እንዲያገኝ የሚያደርግበት የፖሊስም ይሁን ሌሎች አስተዳደራዊ የሆኑ ጉዳዮች ከላይ ኤሊቱ እንደፈለገው ልሂቁ እንደፈለገው እንዲያደርገው ሳይሆን ህዝብ ጉልበት እና ስልጣን አግኝቶ ይሄንን ልሂቅ የሚቆጣጠርበትን ሁኔታ ፈጥሮ እስካሁን ድረስ አደራ የተሰጠው ልሂቅ ሊወጣ ያልቻለውን ኃላፊነት በህዝብ ጉልበትና በህዝብ ስልጣን ተጽዕኖ በማድረግ ተፈጻሚ የሚሆንበትን መንገድ ፍንጭ ያሳየ ስራ ነው እነዚህ ወጣቶች የሰሩት ያሉ። ስለዚህ ከሰላም በላይ የተሻገረ ነው። ዘረፋን የምናስቆመው ህዝብ በመሪዎቹ ላይ ተጽዕኖ አድርጎ አትዝረፉን ማለት ሲችል ብቻ ነው። አመንጎ ዝኾነ ይኹን ህዝቢ ጎንፂ ይኹን ክርክር ተራእይ ይፈልጥን ጎንፂ ዘሎ ኣብቲ ልሂቅ ዝበለ አንዳርጋቸው ጽጌ ኢትዮጵያ ኣብዚ እዋን ነቲ ሰላም ዘይህብ አካል እተወግደሉ አንፈት ተስፋ ሰላም ዝሓዘትሉ እውን ኩነታት ተፈጢሩሉ ኢሎም። ኢትዮጵያ አሁን ባለችበት ሁኔታ ወደ ለውጥ እያመራች በኢትዮጵያ ያለ ግፈኛ አምባገነን ዘራፊ አገዛዝ የራሱን አገር ብቻ አይደለም ከራሱ አገር አልፎ ቀጠናውን እያናጋ ያለ በተላላኪነት የሚሰራ አገዛዝ በአጭር ጊዜ ውስጥ መውደቁ አይቀርም። በሚወድቅበት ሰዓት ላይ በቦታው የሚተካው ኃይል ምን አይነት ይሆናል የሚለው ነው አሁን እኛ ሊያሳስበን የሚገባን እንጂ የኢትዮጵያ ግፈኛ አገዛዝ መውደቁ በአጭር ጊዜ ውስጥ እንደማይቀር እርግጠኛ ሆነናል። የሚመጣው ኃይል የጽምዶን ሐሳብ የገዛ ህዝብን በማሳተፍ ሰላም ለማስፈን የፈቀደ ህዝብን በማሳተፍ ብልጽግና ለማምጣት የፈቀደ ህዝብን በማሳተፍ ፍትህ ማስፈን የፈለገ ካልሆነ ዞረን እንደገና ሌላ አዙሪት የቀጠና ቀውስ የአገር ቀውስ ውስጥ መውደቃችን አይቀርም። ጽምዶ ለአዲሱ ለውጥ አምጪዎች የሚያበረክተው ትልቅ ሐሳብ አስተዋጽኦ አለ። የራሳችሁን ጥቅም፣ የራሳችሁን ፍላጎት፣ የራሳችሁን ስልጣን ወደ ጎን አስቀምጣችሁ ምንም ጠብ የሌለውን የሁሉም የራሱ የኢትዮጵያ ውስጥ ያለውን ህዝብም በቀጠናው ያለውን ህዝብ አንድ አድርጎ ወደ ሰላም፣ ወደ ብልጽግና፣ ወደ ፍትህ የሚወስድ የውጪ ተላላኪነትና ጣልቃ ገብነትን የሚያስቆም ሁሉን ነገራችን ራሳችን በራሳችን የምንፈታበትን ነፃነት የሚያጎናጽፍ ነገር ለማድረግ መስራት ይኖርባቸዋል። ለዚህ የሚሆነውን ነገር ከጽምዶ ትምህርት ውሰዱ ነው ብለው እስራኤል ንኤርትራ ዝምልከት ዘይከውን ተኽታኽ ዜናን ሓበሬታን ዘርጊሓ ትረክባላ። እዚ ሃገር ብሓደ ናይ ትዊተር መርበብ ሓበሬታ ምስ መንግስቲ ናይቲ ሃገር ቀጥታዊ ምትሓዝን ቅርበትን ዘለዎ 1 ሚልዮን ሰዓብቲ ዘለዎ ቢላ ኣብ ዝዘርግሐቶ ሓፂር ሓበሬታ ኤርትራ ኣብ ሱዳን ጽልዋ ትዕብይ ከም ዘላ ኤርትራ ኣብ ሱዳን ትገብሮ ዘላ ምትእትታው ኣብ ሱዳን ሰላምን ምርግጋእን ከይመጽእ ቀንዲ ጠንቂ ትኸውን ከም ዘላ ኤርትራ ኣብ ሱዳን ጽልዋ ፈጢራ ትርከብ ከም ዘላ እዛ መራኸቢ ጸብጺባ ትርከብ ዘላ ኤርትራ ኣብ ምብራቕ ሱዳን ንዝርከቡ ዕጡቓት ታዕሊምን ካልእ ነገራትን ብምሃብ እቲ ኩናትን ኩነታትን ካብ ዶባታ ንኽርዓቕ ትጫወታላ። እዚ ኸ እታ ኣብ ሱዳን ዝካየድ ዘሎ ኩናት ብቐሊል ከይውዳእን ንነዊሕ እዋናት ንኽኸይድን ኤርትራ ጠንቂ ትኸውን ኣላ ብምባልያ እዛ መራኸቢ ወሲኻ ጸብጺባ ትርከብ ዘላ መራኸቢታት ናይ እስራኤል ንኤርትራ ዝምልከት ሓንቲ መዓልቲ እንትኾን ጥዑይ ዜናን ጸብጻባትን ሰሪሐንን ዘርጊሐንን ዝፈልጣ ኣይኮናን።
أزي زقرمن زرممن قداي إسرائيل حانت كابتن نزا أب سودان زكيات زلو كوناتاتن كالتاوي إدمت تاوزلوا حادقني حقريا ناي حبرات إمارات عرب ترايكي أكل إسرائيل أب قداي سودان تغطلو مساري سيف زت تحاجة تقوبر حاجزات كاب عين ما نمز تخولي كونن أقدم أبيلو حمدان دقالون كالوت لعلوت سبسلطان نايري سيفن بمستير ناب إسرائيل نايسلاح مبتاح أكايدو منبرم أبزز حالة فكرنيات حادة حكي تقاليعين يرو إسرائيل أب سودان زلو كنتات كي شغلام جمرة أبايتا زلو كنتات تقام تحايلتا تاريشيف بكبيد كسعرو مجمرو حجين أب إيرترا إيدكا موتوات ترجمان فايدان زبالي بلون كم إيرترا غيرو أبغون حزب المنجسن سراويتن سودان دوز ولا أكلن هاجرن يلن كم بعد إسرائيل زامسل هاجرات إذن تزكبه ويون كم تيرترا تجبر زل حجزات نسراويتن حزب المنجس السودان حجزاتن انت زبركتا إذا أب سودان زلوا كنتات كدم متودان متزاجمن نيرو أب سودان زلوا معبالتات أنتر ربحاتن كغيد مجمرة كم بعد إسرائيل زامسل هاجرات نيرترا كخسان كمون أويات كفنوا يرأي الله إذا زغدو حدا نجر انت داخليو تقام تحايلتات أريسيف ملو بملو تراخيمهم يركبوا كم زلو كم بعد إسرائيل حبرات مرات عربن إيثيوبيان زعمسل هاجرات كتاو حجزات كجبرالهم تنحى أتوكنتات تسفاتات كم زغرتن زريو حيلتات فانو أو جزءات أوراميات يمون عبي عوض كم زمزقبون فانو قليصهم حيلتات فانو بكل الأوراميا ولا قاون وقع يكايدو كم زلو زفلت انتخون حجر ما أبطاني أبي أحمد وانا نايدرون النفرتن ما أخذ زخونات بشفت متقعت كم زفت أمو فلفلات فانو يفاز قبر وحبريتا يرد حيلتات فانو بزريا بشفتو أبي علو تهدرو كامب زكايد وهند بتاو متقعت أبي سراويت بلصقنا كبيد قدات كم زبصح تحبير علام كابت قدات نلعل دم حيلتات فانا بزوريا ماخل موافر درون زخنا بشفت متقعت من فصامم بلصقنا زل على رعد كم زفطرالو تفليط حيلتات فانا قدم كبلون ابزوريا بشفتو ابلعلناي بوليس كامب تمساسال اوبريشن بمكياد كبيد قدات ابصحهم منبارهم زفلط ايام اذا كم زيلن هالو منيسترات بلصقنا كم زعمصو تحبيرم أبي أحمد نمينسترات أكباب على تجرين زجبر طارنت بزتفلالي ميدياتاتن بزتفلالي قنقطاتن وفرا خفاتو قبل كم زعزازات حبيرم أتاو مينسترات بميديا فيدرال بميدياتاتهم أوروميا بميدياتاتهم حراوزتن نقربا بزتفلالي قنقطات على تجرين ميديا وفرا خجبرت إزاز انتحابا مكان قبل على حزب تجرين خلق جزيس حتى تاين في السمن ببال كم زقدمو دكتور ملكي صحي زوازو صحبريتا يرد بزيز تنادد أبي أحمد بزيكا جديان كلهم كتبار رئيهم كم زبالهم دكتور ملكيسا أقاليز أهلام أكابر بعلاشن داخل تشنعصر شمونتنا متمرت بزملكة أزر عربي معبالتات يسمعهم زلوم سرعات بالسقنان عشان دان متمزاز بليونات يوز كم زلو تقاليس لهم بسنكس إنت فتحي زود هافتو عشان دا بسألي مزبل قوس أب تقراي أبزغزلو الجل أوان بمحدار عدانة شعب بينتي بعال عشان دا أباد يسابان مخبار لعلي 100 مليون برسبونسر كم زمدبا لحخوز وصح حبريتا أقالي علم أب تقراي بسنك قتل نفسي زود هافتو عشان دا بسألي مي كبر ويون أي كبر زبل قوس محاورات بالسقنا كقاوحن كلو أباد يساباقنا بأمائت مليونات زرقف ناي موزيكا دقسي دالو كم زلو يستقلصم بمسارت كابات حابرتي تي بعال سرخ بحبريتا اتيابا دي سابا خبر تحسيب زلو بعال بالعلوت مرحنه بالسقنان مننتهم يشطو استبحالو تغارو طبق تليغبرو لكم زلو تغاليصلهم اتوم تلاختي بالسقنا استبحالو اكلات كاب علت 10 حس جميرو نتي بعال موهادن مسلاتن معالتاوي 10,000 بر يخفلهم كم زلو دما تغاهيدم اب تግራይ ፍትሕን ዘውዱ ብዝብል መምኽኔታ አሸንዳ መልክዑ ከሐስን በጸሊም ተሸፊኑ ከተርፍን በማህበራዊ ሚዲያ ሰፊሕ ጎስጓስ ይካይደሉ ከም ዘሎ ድማ ተገሊጹም በአንጻሩ ባራነቻ በቤን ዳንኤል ክብረትን ዝተዓጀበ ብጻዕዳ ክዳን ዳንኪራ ዝበዓል ድሙቕ ጽምብል ተዳልዩ ከም ዘሎን ዕላማ እዚ ስራሕ እዚ ድማ ትግራይ ካብ ባህላዊ ትሕዝቶ ኣባዱ ንኽተርፍን እቲ በዓል ድማ ካብ መበቆሉ ወፂኡ ናብ አዲስ አበባ ንኽሰግርን ዝተኣለመ ስልታዊ ወራሪዩ ክብላ ሚድያታት ትግራይ ጸብጺበን ኣለዋ ዲጂታል ወያነ ዝበሃል ናብ ዲጂታል ፋኖ ከም ዝተቀየረ ብሄራዊ ድሕንነት ኢትዮጵያ ሓቢሮም أبي أحمد أبز حجي ساعات كلام حراز كير زلو وجه سعبو بركز زبل حيلة تهاجر انداس أنا كم زلو زرخونا يحابري تايرد أب جنبارات كابز سنام زلو تهدرو عوتات بتوساقي أب مدرخ الدبلوماسيون يدقمهم هلاو تايجليز علام نزل سعبو وناب كلام حراز اللو حزبي ببروباغاندا نخملس عبيت زبهالو من قصاصات مجمارون داتا جلس أي ركب
كساب حجي بزوص زلو حبريتا مسارات كعان حزب أمحرا وكرينا بزبلو سبات قصيرو حيال زخون دقاف منقست بروباغاندا خسرحت ازاستو هايبو ومالله بزي مسارات ون ازي تلقو تقبلو سبات اب محبرو ميديا يخونو ابزي تفلالي ناي تلفزيون طابياتات سرحام جميرو مالوا لما خعانا إثيوبيا دحنت بيرو حاد زدنقص زينا كم زك على حد حبيرا الله تزينا خعقد محج ديجيتال ويانا خينام منقص إثيوبيا بعالم لقى مدرخ حماقص كحز جبرو ديجيتال فانو خينام مسيما لو كبل قليت أيام لو من سرعات منقص إثيوبيا نموضع يسر حالو زبلام اتومناي ديجيتال أكالات نصنفني حيل عطوات أمحرا يدقفا لو كبل حبيرا الله كوانا يلام زي جمارو ووفر مخانو سعي ودمان بزحات عالم لقى محبرا سبنا وشت هاجر زركب هزبن كدناغرو جميرة مالو مبال نبو زحات هاجر يركب أبي أحمد ناي سمين حزبي بحدا نمدفع وريز العيل أيون دابلو بصفحات بمقلع حزبي نابز تسحات قوامي اتو مهلا ومن زوم أكالات كاب ديجيتال ويانا ناب ديجيتال فانا تغير مالو بمبال ندومون ناب تقراي زيت أمتا تسابساب كام زوز يقلص علام زقع إيد بوزحات أكلات كم زلوان منقستن مقلوات زتجمر منقصقاس كم زخانان كعاه وسيخو حبير علام زتفلاليت أبصابات كم زحبر ودما مقلصة بهرا ودحننات أبي أحمد قجل فارنا مسمرح تتقراي تراخيبو كاب زبل سقاه زتلعلا كم زخانان زوز زلو زيناتات يحبرام مرحنايتهم أب كلل أمحارا أنصار منقسي سرعة فيدرال زواقو زلو حاد أمحارا فانو هاقراو منقصاه زبل فتيروم زلو حالتات فانو زخونا زمن كاسي أب سويزرلاند زمدبرا بقوانقا فرنسانيا تيمبل تيمبس اتبهال معخل غازيطا أب زقبرك على محتات أب كلل أمحارا أب شوا ولا غوندر زلو زتفلالي ጉጅለታት ናይ ፋኖ ከምውን ኣብ ወለጋ ክልል ኦሮሚያ ዘለው ጉጅለታት ፋኖ ሓቢሮም ኣብ ትሕቲ ሓደ ሃገራዊ ምንቅስቃስ መጽዮም ከም ዘለው ሓደ መሪሕነት ከም ዘለዎም ክገልጽ እንከሎ እዚ ዝሓለፈ ክልተ ዓመትን ፈረቓን ድማ ኮሎም ኣብ ዝተፈላልዩ ክፋላት ክልል ኣምሓራ ዝነበሩ ከምውን ኣብ ወለጋ ኦሮሚያ ዘለው ጉጅለታት ፋኖ ኣብ ትሕቲ ሓደ መሪሕነት ምምጻእ ክሰርሑ ከም ጸንሑ ገሊጾም ኣብዚ እዋን ድማ ዝሓብረ ሓደ ሃገራዊ ምንቅስቃስ ኮይና ኣለና ኣብ ትሕቲ ሓደ መሪሕነት ዝምራሕ ዘለና ድሕሪ ምባል ምስ ናይ ትግራይ ጉሙዝ ሶማልያ ኦሮሞ ተቆምቲ ሓይልታት ሓቢሮም ድማ ንምሕደራ ኣብይ ኣሕመድ ንምግልባጥ ክሰርሑ ከም ዝስማዕምዑ ይገልጽ ዘሎም ብዛዕባ ምስ ትግራይ ዝተገበረ ርክባት ኣመልኪቱ ድማ እወ ብዛዕባ እዚ ጉዳይ ምስ ትግራይ ተዘሪብሉ ከምውን ውሳነ ተወሲድሉ እዩ ምስ ናይ ትግራይ ሓይልታት ድማ ሓቢርካ ንምስራሕ ስምምዕነት ተገይሩ ብምባል ድሕሪ ምግላጽ ምስቶም ጉሙዝ ዘለው ሓይልታት ከምኡ ድማ ኣብ ሶማል ኣብ ኦሮሞ ኣብ ካልኦት ከባብታት ኢትዮጵያ ዘለው ኣንጻር ምሕደራ ኣብይ ኣሕመድ ዝዋግኡ ሓይልታት ስምምዕነት ተገይሩ ከም ዘሎ ገሊጾም ንሱ ቀጺሉ ብውሕዱ 7 ዝበጽሑ ዝተፈላለዩ ሓይልታት ብሓባር ንምስራሕ ዝተኣካይደን እየን እቲ ብሓባር ምስራሕ ከዓ ሕዚ ጥራሕ ዘይኮነስ ድሕሪ ውድቀት ኣብይ ኣሕመድ ህዝቢ ቀሲኑ ዝነብረላ ትኽእል ሃገር ንምህናጽ ሓቢርካ ንምስራሕ ይክብል ገሊጹ እዩ እቲ ዘተ ካብ ዝካየድ 7 ወይ 8 ኣዋርሕ ቀጺሉ ከም ዘሎ ፍረ በጽሕሉ ከም ዘሎ ገሊጹ እዩ ዝፋኖ ኣብ ዝሕዝዋን ኣብ ወንበር ኮይኑ ዘሎ ዘመነካሲ ዕላማኦም ብግልጺ ምእላይ ምሕደራ ኣብይ ኣሕመድ ምዃኑ ብግልጽ ኣፍሊጡሎም ከም ዝከር መንግስቲ ፌደራል ኣብ ዝሓለፈ ቀረባ መዓልታት ሓይልታት ትግራይ ምስ ሓይልታት ፋኖ ሓቢሮም ኣብ ልዕሊ ሰራዊት ፌደራል ኣብ ክልል ኣምሓራ መጥቃዕቲ ፈጺሞም ከምኡ ድማ ገለ ኣዘዝቶም ይሕግዝዎም ኣሎ ክብል ኸሲሱ ምንባሩ ይዝከር እዩ ሕዚ ድማ ዘመነካሲ ምስ ገለ ናይ ትግራይ ሓይልታት ከምኡ ድማ ካልኦት ሓይልታት ናይ ሃገር ኣብይ ኣሕመድ ንምእላይ ስምምዕነት ገይርና ኣለና ዝበሎ ኣብታ ኣብ ኢትዮጵያ ዘሎ ኩናት ሓድሽ ምዕባለ ምዃኑ ይግለጽ እዩ ዘሎ ኣብ ከተማ ኣዲስ ኣበባ በዓል ኣሸንዳ ንምክባር ዝግበር ዘሎ ሓደገኛ ምንቅስቃስ ብኣግኡ ክሕሰበሉ መጠንቀቕታ ቀሪቡ ብርክት ዝበሉ ድምፃውያንን ከየንትን ተጋሩ ኣብዚ ሓደገኛ ምንቅስቃስ እውን ይሳተፉ ከም ዘለው ንምፍላጥ ተኻይሉሎም ታሪካውን ባህላውን መንነት ተጋሩ ዝኾነ በዓል ኣሸንዳ መንነቱ ክቕይር ዝግበር ዘሎ ሓደገኛ ምንቅስቃስ ብኣግኡ ክእረም ከም ዝግባእ እንዳተገለጸ ይርከብ እዞም ኣብ ጎኒ ጸላእ ተሰሊፎም ታሪካዊ ባህል ህዝብ ትግራይ ዝኾነ በዓል ኣሸንዳ ናብ ዋጋ ዕዳጋ ዘቕርቡ ዘለው ድምፃውያን ከየንትን ካልኦት ባንዳታት ተጋሩ ካብ ታሪካዊ ተሓታትነት ዓርሶም ከድሕኑን ካብዚ ዘይሕጋዊ ተግባር ክርሕቁ ጻውዒት ቀሪቡሎም ብፍላይ ድማ ኣብ ትግራይ ኣብ ዝካየድ በዓል ኣሸንዳ ምስ ነፍሲ ሄር ዘውዱ ሃፍቱ ተታሒዙ ኣብ በዓል ኣሸንዳ ዝሳተፋ ደቂ ኣንስትዮ ጸሊም ክዳን ተኸዲነን ክቐርባ ጻውዒት ዘቕርቡ ዘለው እዞም ጠላማትን ባንዳታትን ተጋሩ ንሶም ብተቃራኒው ኣብ ኣዲስ ኣበባ ዘዳለዎ መድረክ ግን
ኣሸንዳ ብፍልይ ዝበለ ኮንሰርትታት ክደምቕን እቲ ባህል እውን ካብ መቐለ ተላዒሉ ኣብ ከተማ ኣዲስ ኣበባ ክደምቕ ዝዓለመ ሓደገኛ ምንቅስቓሳት ይካየደሎም። ኣብዚ ሕዚ እዋን ኣብ ትግራይ ኣንጸላልዩ ዘሎ ብርክት ዝበሉ ሓደጋታት ንምምካት ህዝቢ ትግራይ ተወዲቡ ኣብ ዝቃለሰሉ እዋን ንስኹም ግን ነዛ ጸባብ ግዜ ተበሊጽኩም ንውሽጣዊ ረብሓኹም ከብድኹም ክትመርኡ እትገብርዋ ዘለኹም ኣዝያ ከባድ ዝተባሃለት ምንቅስቓስ ኣብ ታሪክ ትግራይ ብታሪክ ኮነ ብሕጊ ተሓተቲ ክትኮኑ ከም እትኽእሉ ክትኣምኑ ይግባእ። እቲ ዝሕዝን ኣብ ከተማ ኣዲስ ኣበባ ንዝኽበር በዓል ኣሸንዳ ብምምሕዳር ኣዳነች ኣቤቤ ልዕሊ 1 ሚልዮን ብር በጀት ዝተሰልዕሉ ምዃኑ ንምፍላጥ ተኻይድሉ። ዕላማ እዚ ምንቅስቓስ ድማ ታሪካዊ ባህሊ ህዝቢ ትግራይ ንምስራቅ ንምዝማት ዝዓለመ እዩ። ሓደ እግሩ ኣብ መቃብር ረጊጹ ዝርከብ ስርዓት ብልጽግና ተኣማሚንኩም ታሪካዊ ጌጋ ትፍጽሙ ዘለኹም ተጋሩ እዚ እውን ኣይረፈደን። ናብ ቀልብኩም ተመለሱ። እዞም እኩባት ኩብኩብታ ኣብ ኣዲስ ኣበባ ተኣኻኺቦም ዝርከብ ዘለው ኢትዮጵያ ባሕሪ ትጥቀመሉ ባሕርን ኢትዮጵያ ክንሸጠላ ኢና ክነካርያ ኢና ክብሉ ዝቐነዩ 20,000 ሰራዊት ምስራዓት ብልጽግናን ምክልኻል ናይቲ ሃገርን ኣኻኺቦም ከምፁ ምዃኖም ድሕሪ ዝኣተውዎ መብፃዕታት ዒሸል መራሒ ኢትዮጵያ ኣብይ ኣሕመድ ብህፁፅ ነዞም 20,000 ሰባት ከምፅዎን ከረከብዎን ፀጥታት ይገብረሎም ከም ዘሎ ኣብዚ ዝሓለፈ እዋናት ኣብ ዜናታት ናባኹም ኣቕሪብየ ነይረ። ትማሉ ወፂኡ ዝርከብ ዘሎ ዝለሓቑ ሓበሬታ ነዞም ዝተኣኻኽቡ ከምዚኦም ዓይነት ናይዞም ኩብኩብታ ሰራዊት ዝመርሖም ሰብ ወዲ ኣንጠሩ ከም ዝኾነ ተረጋጊጽ ይርከባሎ። እዞም ሰባት እዚኦም ነቶም ዝእክቦም 20,000 ዝተባሃሉ ግና ኣባይታ ክረጋገጽ ዘይከኣለ ክኸውን እውን ዘይክእል ወዲ ኣንጠሩ ነዞም ሰባት እዚኦም ኣፉ ከፊቱ ይጽበዮም ኣሎ። መራሒ ናይዞም ሰባት ወዲ ኣንጠሩ ክኸውን ከም በዓል ወዲ ራያ ዝኣመሰሉ ኸኣ ነዞም ሰባት እዚኦም ክጻወትሎምን ክላገጽሎምን ተዳልዮም ይርከብለው። እቲ ቀንዲ ምክንያታት ከበዓል ወዲ አንጠሩን ካልኦት ኣብ ክልል ትግራይ ኮብሊሎም ኣብ ክልል ዓፋር ዝርከቡ ላዕለዎት ወተሃደራዊ ናዘዝቲ ናይ ክልል ትግራይ ነበር ነዞም ሰባት ንኽመርሕዎም ቀሪቡ ዝርከብ ዘሎ ምክንያታት ካብዞም እኩባት ኩብኩብታ ምስ ወተሃደራዊ መዳይን ወተሃደራዊ ጉዳያትን ኣፍልጦ ዘለዎ ሰብ ስለ ዘይብሎም ምዃኑ እዩ ዝሕበር ዘሎ። ስለዚ ወዲ አንጠሩ ዝጽበዮም 20,000 ሰራዊት ኣብ መሬት ክልል ዓፋር እቲ ኩነታትን ጉዳያትን ነዚ ዝመስል 20,000 ሰራዊት ክእከብ ከም ዘይክእል 100% ርግፀኛታት ኢና። ምናልባት እቶም ኣብ መደበራት ቴሌቪዥን ናይቲ ሃገር ምቕራብ ባሕሪ ክንሸጦ ኢና ባሕሪ ክንልውጦ ኢና ዝብሉ ዝነበሩ ሰባት ናብ ክልል ዓፋር 2-3 ካውንዑ ይኽእሉ ይኾኖ ካብኡ ሓሊፉ ተሪፉ ግን ኣብ ባይታ ዝኾነ ይኹን ነገራት ክስዕብን ክፍጠርን ዘሎ ተኽሎታት تحت بعديو حلوك تحلفهم إزم كباغرات أوروبان سمين أمريكان أب سينماتات أديس أبابا نقل مساكين منسيات زعاقبهم زلو نحنا جنزمنا نركز نسخهم كا هيوتكم تركزوا قبلو حفر كيبلو يزاربهم هلاوميو إذا فيديونا باقم كبلا تقاطات الوا كل نجار يلمون دي محوات نعنا زلنا زلو حجي انتاي جبريل اوريدي اباي تايكم وريدكم زلكم مسخاتكم تقريبكم علىكم هيوتكم تخفلوا تقريبكم علىكم نحنا كنحجزكم تزغبا انا مال قرباتنا يزيخ وسدخل من قرباتنا بيت مغرون نعاخاتكم ينسرح مراحتكم ونعاخاتكم يمسرحوا تحتهم مسلكمي تاقالسغن تاغبرغن قصاله تخيدالوا قلب جبري اب قدم جنبار سلازي اتناتنا علامه كما يركا بايتا وريدكا مقيار ولا كل جزي عقمك وحدنا خالي كم تزدلنا خيد خل اجوهم اجونا يغني لي ديجيتال ويانا زبهالنا بديجيتال فانو كم استغير بهراو دحنت اثيوبيا حبير الله ابي احمد ابز حد ساعات بكل محراز كاد زلو قسيبو بركت زبله حيل ات هاجر انداسانه كم زلو تحبري ترديوم ابي جنبارات كابسونم زلو تادرون عوتات بتوسخ مدرخ دبلوماسي وني دقم محلاوي تغريط زلام እዚ ሲዕቡና በክልል አምሓራ ዘሎ ህዝቢ በፕሮፓጋንዳ ንኽመለስ ዓበይቲ ዝበሃሉ መንቀሳቃሳት ምጅማሩ እንዳተገለጸ እዮም ክሳብ ሕጂ ብዙ ዘሎ ሓበሬታታት መሰረት ህዝብ አምሓራ ንውክሊና በዝብሉ ሰባት ቆጽሩ ሓያል ድጋፍ ንምርካብ መንግስቲ ፕሮፓጋንዳ ከሰርሑ ትእዛዝ ተዋሂቦም ኣሎም በዚ መሰረት እውን እዚ ተልእኾን ዝተቀበሉ ሰባት ኣብ ማሕበራዊ ሚድያ ይኹን ኣብ ዝተፈላለዩ ናይ ቴሌቪዥን ጣብያታት ስርሖም ጀሚሮም ኣሎም ሎሚ ከዓ ናይ ኢትዮጵያ ድሕነት ቢሮ ሓደ ዘደንግጽ ሓበሬታ ሒዙ ወፂሎም እቲ ዜና ከዓ ቅድሚ ሕዚ ዲጂታል ወያነ ኮይ መንግስቲ ኢትዮጵያ ኣብ ዓለም ለኸ መድረኽ ሕማቅ ገጽ ሕዚ ዝገበሩ ዲጂታል ፋኖ ኮይኖም መጽኦም ኣለው ክብል ይገልጹ ዘሎም ሎሚ ስርዓት መንግስቲ ኢትዮጵያ ንምውዳቕ ይሰርሑ ኣለው ዝበሎም ናይቶም ናይ
ናይ ዲጂታል ኣካላትን ጽንፈኛ ሓይሊ ዕጡቃት ኣምሓራ ይድግፉላው ክብል ይሓቢሩ ዘሎም ኮነሎም ጀመርዎ ኣፍሪ ምዃኑ ሰዒቡ ድማ ብዙሓት ዓለም ለኸ ማሕበረሰብ ኣብ ውሽጢ ሃገር ዝርከብ ህዝብን ከደናግሩ ጀሚሮም ኣለው ምባሉ ንብዙሓት ኣገሪሞሎም ኣብይ ኣሕመድ ናብ ሰሜን ህዝቢ ብሓደ ንምጥፋእ ቆሪጡ ተላዒሉ እንዳበሉ ብዝፍሓት ብምቅላዕ ህዝቢ ናብ ዝተሰሓተ ቅዋም የእትውዎም ህላዎምን እዞም ኣካላት ካብ ዲጂታል ወያነ ናብ ዲጂታል ፋኖ ተቐይሮም ኣለው ብምባል ሎሚ እውን ናብ ትግራይ ዝጠመተ ጸብጻብ ከም ዘውፅ ይግለጻላ እዚ ከዓ ኢድ ብዙሓት ኣካላት ከም ዘለውን መንግስትን ምግልባጥ ተጀመረ ምንቅስቃስ ከም ዝኾነን ከዓ ወሲኹ ይሓቢሩ ዘሎም ዝተፈላለዩ ጸብጻባት ከም ዝሕብርዎ ድማ መግለፂ እቲ ብሄራዊ ድሕነት ኣብይ ኣሕመድ ጉጅለ ፋኖ ምስ መራሕቲ ትግራይ ተራኺቡ ካብ ዝብል ስጋት ዝተላዕለ ከም ዝኾነ እቶም ሓበሬታታት ኣመላኺቶም ኣለው ኣብ ልዕሊ ስድራ ስውእ ናይ ምትላል ገበን ዝፈጸመ ተጠርጣሪ ብማእሰርትን ቅርሽን ክቕፅዕ ተበይንዎም ተኸሳሲ ማሙሽ ታጀበ ገብረ መድህን ዕድመ 28 ኣድራሻ ወረዳ እንዳባጽሕማ ከተማ ዕዳጋ ዓርቢ ቀጠና 03 ነባር ዝኾነ ውልቀ ሰብ ኮኔሉ ዘይግቦ ጥቕሚ ንምርካብ ንተበዳሊ ስድራ ስውእ ኣይተ መብራህቶም ብርሃነ ስልኪ ብምድዋል ጀግና ስውእ ኣመናይ መብራህቶም ኣብ ኤርትራ ተማሪኹ እዩ ዘሎ ኣነ እውን ምስኡ ተማሪኻ ነይረም ቅርሺ ከፊለ የወፅየ ስለዚ ቅርሺ እንተሃሊካ ወድኻ ክመጽእ እዩ ናይቲ ሓላፊ ስልኪ ክህበካ እናበለም ስልክና ቀያየረ ከባቢ 300,000 ብር ናብ ዝተፈላለዩ ኣካውንታት ባንኪ ብምእቶም ኣታሊሉ ብምቅባል ኣብ መወዳእታ ናብ እንትጮ ሕለፍ ብዘላንበሳ ገይሩ ከመጸካዩ ኢሉ በተደጋጋሚ ተመላሊሱ ክረኽቦ ስለዘይኽኣለም ተበዳሊ ተጠራጢሩ ናብ ወረዳ እገላ ፖሊስ ጥርዓን ብምቕራብ ፖሊስ እውን ንዝቀረበሉ ጥርዓን ወይ ከዓ ጥቆማ ብምቕባል እቲ ናይ ባንክ ሪሲት መበገሲ ብምግባር ሓምለ 27 2018 ዓ.ም ብኣቆጻጽራ ገዝ ተወሳኺ ቅርሺ 14,000 ኣታዊ ግብሩ ፎቶ ናይ ተሰውእ ብህይወት ከም ዘሎ ክልእኸልኩም ምስ በለም ፖሊስ ምስ ቤተሰብ ብምርዳም ጽንዓቱ ምስ ወደ ተጠርጣሪ ናብ ዝርከበሉ ወረዳ እንዳባጽሕማ ብምኻድ ብምትሕባር ፖሊስ እንዳባጽሕማ ተጠርጣሪ ኣብ ትሕቲ ቁጽጽር ውዒሉ እቲ ተጠርጣሪ እውን ነቲ ፈጺሞ ዝተብሃለ ገበን ብቁልጡፍ ብምእማኑ ፖሊስ ምስ ዓቃቢ ሕጊ ብሓባር እቲ መዝገበ ብቁልጡፍ ብምጽራይ ክሲ ክምስረቶ ተገይሩ መቃለለ ሓሳብ ከቀርብ ዝተገበረ እንትኸውን ቀዳማይ ውግእ ከም ዝኾነ መረዳእታ ብምቕራቡን ነቲ ዝፈጸሞ ገበን ቀልጢፉ ብምእማኑ ካብዚ በተወሳኺ ድማ ልዕሊ 220,000 ብር ናይ ተበዳሊ ገንዘብ ብምምላሱም ብዕለት 12 ወርሒ ነሓሰ 2018 ዓ.ም ብኣቆጻጽራ ገዝ ሰዓት 8 ናይ ቀትሪ ኣብ ወረዳ እገላ ቤት ፍርዲ ዝውዓለ መጋበያ ጥፋተኛ ኮይኑ ስለዝተረኸበ ብ3 ዓመት ጽኑዕ ስርዓትን ብ1,500 ብር ቅጽዓት ክቕጽዕ ከም ዝተወሰነ ንምፍላጥ ተኻይሎም ሕብረተሰብና እውን ካብዚኦም ዝበሉ መታለልቲ ዓርሱ ክጥንቀቕ ከም ዝግባውን መልእኽቲ ተመሓላሊፉሎም እስራኤል ኣብ ሶርያ ሊባኖስ የመን ኢራቅ ሊብያ ዝገበረቶም መጥቃዕታት ኣብ ልዕሊ ኤርትራ ከም እትደግሞ ትካል ስልያት ሃገር ሞሳድ ኣፍሊጦም ኤርትራ ብምብራቕ ሱዳን ዘለዋ ጽልዋ ንምስፋሕ ትሰርሕ ከም ዘላ ገሊጾላ ኣብ ስትራቴጂካዊ ቦታ ቀይሕ ባሕሪ ትርከብ ኤርትራ ነታ ብሱዳን ዘሎ ኩናት ተጠቒማ ኣብ ልዕሊ ዶባት ዘሎ ዞባታት ጽልዋ ንምስፋሕ ትሰርሕ ከም ዘላ ትካል ስልያ እስራኤል ዝኾነ ሞሳድ ገሊጾላ መንግስቲ ኤርትራ ብምብራቕ ሱዳን ዝርከቡ ተዋጋእቲ ናይ ምስልጣንን ምስ ዕጥቃውያን እስላማውያን ጉጅለታት ርክብ ናይ ምፍጣርን ሓያል ስራሕ ይሰርሕሎ እዚ ድማ ካብ ውሽጢ ዶቢ ወጻኢ ናይ ጸጥታ ድሕንነትን ንምፍጣር ዝዓለመ ኢሎም እዚ ሕዚ ዝምስረት ዘሎ መርበብ እቲ ኩናት ምስ ተወደአ እውን ዘይቋረጽ ብምዃኑን ኤርትራ ኣብታ ዝዓበየት ጎረቤታ ዘላቒ ጽልዋ ከም ዝህባ ተሓቢሮላ እስራኤል ኣብ ልዕሊ ህዝቢ ፍልስጤም ብፍላይ ድማ ህዝቢ ጋዛ ትገብሮ ዘላ ኩናት ኢሉ ድማ ኣብ ሶርያ ሊባኖስ የመን ኢራቅ ሊብያ ሶማልያ ሱዳን ዝሓለፉ 10 ዓመታት ዘካየደቶ ዕናዊ ስጉምታት ሕዚ ድማ ኣብ ልዕሊ ኢራን ትገብሮ ዘላ ደብዳባትን ቅንጸላታትን መራሕትን ሃገርን ሰራዊትን ከይኣኽላ ኤርትራ ብሱዳን ኢድኣታውነት ትገብረላ ዝብል ክሲ ክተስምዕን ኣብ ልዕሊ ኤርትራ መጥቃዕቲ ክትወስድ ክትህንደድን ትሸባሸብ ከም ዘላ ተንተንቲ ጸጥታ ይገልጹ بزيتساتفو مسرتويان عبالات زقبر زخونه يخون سممعنا تقبال نتيبولو كبولا عبالات بوليتي بيرو فانو أفليتهم زوم عبالات ماخلاي كوميتي فانو زمن كاسي مرح حيلتات تمدو دكتور دبرتين قبر مكايل دمات صحاف غوين كم استمرت دحر مقلاتي بمقلت قوام ما أفليتهم زلوم هقدف بشم تمداب زمسروتو نايب كينات الفنتي تطرنيفهم دركب عطوات حيلتات يتمرت حيلوش بزبلسيا مخصوعا بالعلو عزازي فانو زمن كاسي كمرحونا باسم
ስምምዕ ምብፅሖም ክግለጽ ቀኒዩ እቲ ብጉጅለ ህግደፍ ዝተመስረተ ናይ ጽምዶ ልፍንቲ ንሓይልታት ሕወሓት ናይ ትግራይ ፋኖ ናይ ኣምሓራ ጉግሙ ናይ ዓፋርን ኦላ ናይ ኦሮሞን ዝሓወሰ ብመንግስታት ሱዳንን ግብፅን ዝድገፍ ሰፊሕ ልፍንታዊ ሓይሊ ምዃኑ ዝፍለጥ ኮይኑ እዚ ልፍንታዊ ጥምረት እዚ የጥምረት ኃይሎች ብዝብል ስያመ እንዳተጽዋዕ ክቕጽልን መሰጋገር መንግስቲ ከቀውምን ኣብ ስምምዕ ምብፅሕዩ እቲ ዝተረኸበ ሓበሬታ ዘረድም በዚ መሰረት ፋኖ ዝምርካሴ ላዕለዋይ አዛዚ ዶክተር ደብረጽዮን ገብረ ሚካኤል ጸሓፊ ኩምሳ ደሪባ ጃልማሮ ምክትል አዛዚ ጀነራል ፍሳህ ማንጁስ ወታደራዊ አዛዚ ከመውን ጀነራል ተፈራ ማሞ ምክትል አዛዚ ሰራዊት ኮይኖም ከም ዝተመረጹን ኣብ ቀረባ ግዜ ወጋዓዊ መግለጺ ከህቡ ከም ዝኾነን ይዝንገር ነስዒብ ኣባላት ፖሊስ ቢሮ ፋኖ እቲ ብግዜያዊ ደረጃ ዝተዋቀረ ፖሊስ ቢሮን ማእከላይ ኮሚቴን ካብ ሙሉእ ፍቃድን ተሳትፎን ኣባላት ወጻኢ ምስ ሓይልታት ጽምዶ ዝገብሮ ዘሎ ዝኾነ ይኹን ዓይነት ስምምዕነት ከም ዘይቕበልዎን ኣፍልጦ ከም ዘይህብዎን ብዕላዊ መግለጺ ኣፍሊጦም ኣሎም እቶም ኣባላት ትማሊ ነሓስ 12 2018 ዓመተ ምህረት ኣብ ዘውጽዎ መግለጺ እቲ ብግዜያዊ ኣመራርሓ ዝወፀ ውሳነ ንብዙሓት ኣባላት ትውድብ ከም ዘይውክል ኣረጋጊጾም ብመሰረት እቲ ዝወፀ መግለጺ እቲ ብግዜያዊ መንገዲ ዝተዋቀረ ፖሊስ ቢሮን ማእከላይ ኮሚቴን ነቶም መሰረታውያን ኣባላት ትውድብ ብዘይሳተፍ መንገዲ ምስ ጽምዶ ሓይልታት ናብ ስምምዕነት መምርሑ ተቐባልነት ዘይብሉ ኣሰራርሓ ምዃኑ ገሊጾም ዝኾነ ይኹን ውሳነ ቅድሚ ምውጽዳቑ ናይቶም በዝሒ ዘሎም ኣባላት ፍቓድን ቀጥተኛ ተሳትፎን ክረክብ ከም ዘሎ እቶም ኣባላት ፖሊስ ቢሮ ፋኖ ተሓሳሲቦም እዚ ናይ ኣባላት መሰረታዊ ሕቶን ተሳትፎን ብዘይ ምርግጋጹ ብግዜያዊ ኣመራርሓ ጥራሕ ዝግበር ዝኾነ ይኹን ስምምዕነት እንተሃልዩ እቶም በዝሒ ዘሎም ኣባላት ፋኖ ብዛዕባ እቲ ጉዳይ ዝፈልጥዎ ነገር ከም ዘይብሎምን ኣብ ውሳነ ኣወሃባውን ከም ዘይተሳተፉን ህዝብን ታሪኽን ገልጽ ክንገብር እንደሊ ብምባል ቋሞም ገሊጾም እዚ ናይ ሓበሬታን ቋምን መግለጽን ሙላኣት ኣባላትን ደገፍትን ፋኖን ሚድያታትን ማሕበራዊ ሚድያታትን ክበጽሕ ከም ዝተገበረውን ኣብቲ ዜና ተሓቢሩላ እዚ ብተቃውምቲ ሓይልታት መንግስቲ ብልጽግና ዝቆመ ወተሃደራዊ ጥምረት ጽምዶን ዝብል ስያመ የጥምረት ኃይሎች ብዝብል ስም ቀይርን ኩሎም ዕጡቃት ሓይልታት ዝሳተፈ መሰጋገር መንግስቲ ክትከል ምዃኑ ዝግለጽ ዘሎ እንትኾን እዞም ሓይልታት እዚኣቶም ኣብ ሓደ ግንባር ብምዃን ድዮም መጥቃዕቲ ከፍቱ ዋላ ስበብ ዝመስሎም እዮም ናብ ኣዲስ ኣበባ ከምርሑ ግን ገና ንጹር ዘይምዃኑ ይዝንገር ብዶክተር ኣብይ ኣሕመድ ንዝምራሕ ሰልፊ ብልጽግና ካብ ስልጣን ንምእላይ እንኮም መፍትሒ ወተሃደራዊ ስጉምቲዩ ኣብ ዝብል መደምደምታ ከም ዝበጽሐ ዘውጋዕ ሓበሬታታት ኣብ ማህብ ዝርከብ የጥምረት ኃይሎች ብግብፅን ህግደፍን እንዳተደገፈ ህይወታ ሸሓት መንእሰያት ዝበልዕ ደማዊ ኩናት ከካይድን አዲስ አበባ ንምብጻሕ ክገስገስ ምዃኑን እናተገለጸ ሚኒስተር ጉዳያት ወፃኢ ኤርትራ መንግስቲ ኢትዮጵያ ናይ ገዛ ርእሱ ዘባው ምስፈፋሕ ህርፋን ንመሽፋን ክብል ውሽጣዊ ቅልውላዋት ንምዝንባልን ገዳይ መሰረት ዝገብረ ፖለቲካዊ ፀዋታ ይጻወት ኣሎ ክብል ኣብ ዘውፅኦ ጸብጻብ ብትሪ ኮኒኑ እቲ ሚኒስተር ነት ናይ መራኸ ብዙሓን ዲፕሎማሲ ጎስጓሳት ሰልፊ ብልጽግና ኣብቲ ጂኦግራፊያ ባዕላዊ ቂዓ ባዕላ ተእዊ ኣብ ዝብል ሰልፊ ብልጽግና ብልዕሊ ኤርትራ ዘየድሊ ናይ ቃላት ጦርነት ከፊቱልና ኣሎ ክብል እዩ ተሰሚዑ ዘሎ ብመሰረት ጸብጻብ ድማ ሰልፊ ብልጽግና ንዝሓለፉ 3 ዓመታት ንሉዓላውነት ግዛታዊ ሓድነት ግሩባብቲ ሃገራት ብግልጺ ኣብ ሓደጋ ከእቱ ከም ዝጸንሐን እቲ ውድብ እውን ኣብ ውሽጢ ሃገርን ዓለም ለኸ ክልተ ዝተፈላለዩ ናይ ፕሮፓጋንዳ ስትራቴጂታት ይጥቀም ከም ዘሎ ይዘረብ ንኤርትራ መንግስትታት ከም ታሪኻዊ ጌጋ ብምቕራብ ኣብ ውሽጢ ሃገር ንህዝቢ ክተናውጽ ከላም ሉዓላዊ መደብ ባሕሪ ካልእ ሃገር ብጉልባብ ዘባዊ ውህደትን ቁጠባዊ ምትሕጋዝ ድማ ናብ ማሕበር ዓለም ክትሕወስ ድሌት እውን ከም ዘለዎ ትገልጽ መንግስቲ ኤርትራ ወሲኹ ነቲ ዞባና ከረጋጋዕ ዘይገብር ዘሎ ኤርትራ ዘይኩነትስ ሰልፊ ስርዓት ብልጽግና ኣብ ኢትዮጵያ ዘሎ መንግስት ፌደራል ክብል እዩ ሓቢሩ ምስ ሶማሊላንድ ዝተኸተመ ዘይሕጋው መዘከር ምርድዳን ሓይልታት ቁጡፍ ገብረ መልሲ ሱዳን ዝተውሃበ ደገፍን ከም ኣብነት ብምጥቃስ ድማ ሰልፊ ብልጽግና በኤርትራ ለውጥ ስርዓት ንምምጻእ ዝሰርሑ ዘለው ዕጡቃት የሰልጥን ይምውል ከም ዘሎን እቲ መግለጽ አቃሊዑ እቲ ናይ 2010 ስምምዕነት ሰላም ኣብ መኽባር ሉዓላውነት ግዛታዊ ሓድነት ኤርትራ ዝተመስረተ ምንባሩ ዝዘኻኸረ እቲ መግለጺ ሕዚ ድማ ነዚ ኣብ ሕቶ ምልክት ምእታው ምጥሓስ ኣህጉራዊ ሕጊ ምዃኑ እዩ ዝገልጽ ዘሎ ምቕጻል እውን ኤርትራ ሰልፊ ብልጽግና ኣብ ክልላት ኣምሓራን ኦሮሚያን ትግራይን ዝካየድ ዘሎ ኩናትን ውድቀት ማክሮ ኢኮኖሚ ንምሽፋን እዩ ብምባል ነዚ ኩሉ ግዳማዊ ምድንፋዕ ዝፍጽም ዘሎ ክብል ብምግላጽ ድማ መንግስቲ ኢትዮጵያ ኣብ መላእ ክልላት ኢትዮጵያ ድማ ሓንፈሽፍሽ ከፊቱሎ ክብል ዝነቀፈ
ኢትዮጵያ ብቅሕ ባሕሪ ሓይሊ ባሕሪ ንምሕናት ዘለዎ ሃርፋን ቁጠባዊ ስትራቴጂካዊ ዘይኮነስ ንውሽጣዊ ፖለቲካዊ ብስጨት ናብ ወፃኢ ንምዝንባል ዝግበር ፈተነ ምዃኑ ትመግለጽ እውን ደምዲሙሎ ኣብዚ ኢትዮጵያ $1 ቢልዮን ዩሮ ባንድ ዕዳኣ ክትከፍለሉ ኣብ ዘይትኽእለሉ በርኪ ዳግማይ ተወሳኽቲ ዕዳታት ክትሓትት ኣብ እትደሊሉ ዘሎ እዋን ድማ መንግስቲ ኤርትራ ድማ ንኢትዮጵያ እውን ብትሪ ነቒፉ ዘሎ ሓይልታት መንግስቲ ፌደራል ኣብታ ካብ ርእሰ ከተማ መቐለ ኣስታት 12 ኪሎ ሜትሮ ክሳብ 15 ኪሎ ሜትር እትበጽሕ ከተማ ኩያ ወረዳ እንደርታ ጣብያ ቀዳማይ ወያነ ቁሸት ዳንዴራ መጥቃዕቲ ድሮን ከም ዘካየዱ መሰኻኽር ዓይኒ ካብቲ ከባቢ ይገልጹ። በቲ ረፋድ ትማሊ ከባቢ ሰዓት 3:30 ኣቆጻጽራት ሃገር ብዝተፈጸመ መጥቃዕቲ ሓደ ሰብ ከም ዝሞተን ሓደ ድማ ከም ዝቆሰለን ካብ መምሕዳር እቲ ከባቢ ዝተረኸበ ሓበሬታ የመላኽት። ሰራዊት ኢትዮጵያ ብዛዕባ እዚ መጥቃዕቲ ዛጊድ ዝሃቦ ሓበሬታ የለን። ኣብ ወረዳ እንደርታ ኣብ ተመሳሳሊ ቦታ ካልኣይ ደብዳብ ድሮን ከም ዝተፈጸመ እውን ድሒሩ ዝወፅእ ሓበሬታ የመላኽት። ትማሊ 12/18 ገዝ ድሕሪ ቀትሪ ኣስታት ሰዓት 10 ኣብ ወረዳ 70 እንደርታ ጣብያ ቀዳማይ ወያነ ቁሸት ዳንዴራ ካልኣይ ደብዳብ ድሮን ከም ዝተፈጸመ እውን ድሒሩ ተሓቢሩ እዩ። እዚ ናይ ድሕሪ ቀትሪ መጥቃዕቲ ድሮን ኣብቲ ንግሆ ደብዳብ ዝተፈጸመሉ ናይ ሓረስቶት መሰልጠኒ ማእኸል ዝዓረፈ እዩ። ኣብዚ ካልኣይ ደብዳብ እውን ኣብ ልዕሊ ሰብ ይኹን ንብረት ዝበፅሐ ምንም ዓይነት ጉድኣት ከም ዘየለን እቲ መጥቃዕቲ ድማ ኣብቲ ቀዳማይ ቦታ ከም ዝዓረፈ ተገሊጹ። ብተመሳሳሊ መምሕዳር ዞባ ደቡብ ምብራቕ ትግራይ ህዝቢ ንዝረኣዮ ዘሎ ጥንቃቐ ብምናድ እዚ ተመሳሳሊ ሓደጋታት ከይበፅሕ ዝግበር ዘሎ ጥንቃቐታት ብዝበለፀ ተጠናኺሩ ክቕፅል ጻውዒት መቕረቡ እቲ ሓበሬታ የረዳእ። ማዕኸን ዜና ኣፍሪካ ኒውስን ኤኤፍፒን ኣብ ወረዳ እንደርታ ብዝተፈጸመ መጥቃዕቲ ድሮን ሓድሽ ሓበሬታ ኣውፅአን እየን። ሰበስልጣን ትግራይ መንግስቲ ፌደራል ኣብ ከባቢ መቐለ ብመጥቃዕቲ ድሮን ፈጺሙ ክብሉ ከም ዝኸሰሱ ማዕኸናት ዜና ኣፍሪካ ኒውስን ኤኤፍፒን ጸብጺበን። እቲ መጥቃዕቲ ካብ ከተማ መቐለ ኣስታት 15 ኪሎ ሜትሮ ርሒቓ ብትርከብ ቁሸት ዳንዴራ ኣብ ዝርከብ ማእኸል ስልጣነ ሓረስቶት ከም ዝዓረፈ እቲ ዜና የረድእ። በቲ መጥቃዕቲ ዝበፅሐ ጉድኣት ብዝምልከት ዝተፈላለዩ ሓበሬታታት እዮም ዝወፁ። ሰበስልጣን ትግራይ ኣብቲ ፍጻመ ምንም ዓይነት ጉድኣት ከም ዘይበፅሐ ክገልጹ እንከለዉ ስሙ ክግለጽ ዘይደለየ ሓደ ናይቲ ከባቢ ካህን ግን ንኤኤፍፒ ኣብ ዝሃቦ ቃል ሓደ ዝሞተ ተጋዳላይ ብመኪና ክውሰድ ከም ዝረአን ካልኦት 2 ሰባት እውን ከም ዝቆሰሉ ከም ዝኣመንን መስኪሩ። እቲ ካህን ወሲኹ እቲ መጥቃዕቲ ኣብ ጥቓ ሓደ ቤት ትምህርትን ማይ መስተ እንስሳ ዝርከብ ናይ ሕርሻ መሬት ከም ዝዓረፈ እውን ኣረዲዩ። እዘን ዓለም ለኻውያን ማዕኸናት ዜና ኣብ ጸብጻበን ኣብ ዘቐረባ ሰሙናት ኣብ መንጎ ፌደራል መንግስትን ትግራይን ዘለዎ ውጥርና ወሰኻ ምምፅኡን ክልቲኦም ወገናት ሓድሽ ጎንፂ ንምጅማር ይፍትኑ ኣለዉ እናተባህሉ ይካሰሱ ከም ዘለውን ኣዘኻኺረን።